መራሕቲ ሓለፍቲ እዮም ህዝብ ግን ነባሪ ታሪኽ ግን ነባሪ ቤተክርስቲያን ግን ነባሪት እያ ንሳቶም ናብ ዝኸድዎ ንሳቶም ናብ ዘምጽእዎ ሓዊ ክነኣቲ የብልና ብታሪክ ብዙሕ በወለድና ተማሂርና ኢና ሓሊፍና ኢና ናይ ኩልኩም ጓሶት ስለ ዝኾና አንሕና ንጭነቂና ዘለና ቤተክርስቲያንና እውን ኣብ ሽግር እያ ዘለና ዝንዛረቡ እውን ጠፊእልና ብሓቂ ኣይትፍረዱልና ምኽንያቱ ኩሎም ደቅና ኩሎም ናትና ኩሎም ኣሕዋትና ኩሎም ኣየታትና ታይልና ኢና ንዛረብስ ከም ቤተክርስቲያንሲ ኣቦታት ብፁዓን ኣቦታት ስቂሎም ይበሃል ከም ዘሎ እንሰምዒና ኣብ ሚድያ እውን ማለት እዩ ታይልና ኢና ክንዛረብ ትፍረዱ ንመን ኢና ክንፈርድ ደቂ ሓንቲ ገዛ ደቂ ሓደ ወላዲ ደቂ ሓንቲ ቤተክርስቲያን ተጻልዮምስ እስቲ ወለዲ ዝወለድኩም ረኣይዎም ወደቅኩም ከመይ ገይርኩም ኢኹም ተዳሉ ከመይ ገይርኩም ኢኹም ነቲ ሓደ ዋላ እንተ ጥፈውን ከመይ ገይርኩም የኽእለኩም ዶ ወለዲ ይከኣል ዶ ይከኣልን ምናልባት እሕና ስለ ዘይንፈልጦ ይከኣል ዶ ይከኣልን ስቂልኩም ስታዴታት ይከኣል ዶ ይከኣልን ደቅኽን ሓሊፍክን ትባዶ ዝበደሉ ደቅኽን ሓሊፍክን ትባዶ ንጎረቤት ኣይትህባን ለባም ኣዶ ኣይትህብን እያ ለባም ወላዲ እውን ኣይህብን እያ ባዕሉ ይግስጾ ባዕሉ ይመኽሮ እምበር ንጎረቤት ከምዚ እዩ እንተተባሃለ እኳ ወደይ ከምኡ ኣይገብርን እያ ትብል ከምኡ ኢና እንግዲህ ዝዓበና ማለት እዩ ስለዚ ኣብ ከምዚ ዓይነት ሽግር ኢና ዘለና ክንዛረብ እውን ቃላት እናመረፅና ተሸጊርና ክንምህር እውን ቃላት እናመረፅና ብሓቂ ማለት እዩ ኣብ ቅድሚ እግዚአብሔር ኮይና ኣብ ቅድሚ ኣምላኽ ኮይና ምኽንያቱ ንዓኻቶም ዕንቅፋት ከይንኸውን ንደቅና ንቤተ ክርስቲያንና ዕንቅፋት ከይንኸውን ቤተ ክርስቲያንና ኣብ ዝኸፈ ኣብ ዝገደደ ሽግር ከይትወድቕ ምኽንያቱ ቤተ ክርስቲያን ናይ ኩሉ እያ ቤተ ክርስቲያን ኩሉ ይዝመጻ ተቃዋሚ ይመጽእ ደጋፊ ይመጽእ ስቂሉን እግዚአብሔር ደልዩ ኣብ ኩሉ ዘየለ ይመጽእ ኣይኮነን ድዩ ስለዚ ንሕና ኩልኩም ክነሐጉስ ኩልኩም ክንፈቲ ንኩልኩም ድማ ክነኽብር ስለ ንደሊ እዩ ስቂልና ዘለና ምዝራብ ጠፊእና ኣይኮነን ምንጋር ጠፊእና ኣይኮነን ንእግዚአብሔር ግን ንዛረብ ኢና ዘለና ንቅዱሳን ኣቦታትና ግን ንዛረብ ኢና ዘለና ስቀ ይበልና ኣብ ጸሎት እውን ትሪእዎ ኣለኹም ስለ ህዝብና ስለ ሃገርና ስለ ቤተ ክርስቲያንና ኢና ንጸሊ ዘለና እሞ ኣቦታት ድማ ኣቦታት ክንመስል ኢኹም ዝሾምኹምና ዝመረፅኹምና እምበር ናይ ፖለቲካ መሳርሒ ክንኸውን ኣይኮነን ናይ ሓደ ወገን መጥቀሚ ክንኸውን ኣይኮነን ስለዚ ቤተ ክርስቲያን ናይ ክርስቶስ ስለ ዝኾነት ትምህሮ ትነግሮ ሓቅን ጽድቅን ንምእመናን ዝሕጉስን ንምእመናን ዝምልስን ይምበር